ወይ ዝበለትካ ትገብረላ፣ ወይ ህይወትካ ትሓልፍ። ኣንዳ መሳላ ጽቡቕ ኣይዘልዕለን ዶ ኸይስን? ዕድለይ ከምዚ ኸማኺ ጽቡቕ ኣደ የልዕል። ኣቃውማ ቅርጺ ኣካላተይ ገለ ኣይመሰጥኩኻን ድየ? ሰላም ሰላም፣ ኣብ መላእ ዓለም እትርከቡ ፈተውተይ፣ ደገፍተይ፣ መተዓቢተይ፣ መማህርተይ፣ ከመይ ኣለኹም? ሰላም ዲኹሉ? ኣብዚኣ ንእሽተይ ጉዳይ ኣላትና መጺና ኣለና። ሽሙ ክፉእሲ ካብ ጓል ሓደርትና ክትወልድ። ጓል ሰብሲ ከዓ ኣይተረኽበትን። ብዛዕባ ይምልከተካ እንተስኣሊ ጥራይ ካብ ገዛይ። ኣታ መን እዮም ዝብሉኻ ስኻ ቆርባዕ። ስነ ጥበባዊ ያዕቆብ ዓንዳይ ጃክ ዝተደርሰት ብኡ ዝተኣልየት እውን ኣዝያ ጽብቕቲ ሰሪሓ ፍልይቲ እያ። ኣነ ደስ ኢልኒ ተመሲጠ እየ ተኸታቲለያ። ንስኹም ከኣ ከምቲ ኩሉ ግዜ ትገብርዎ ማለት እዩ ብተገዳስነትን ብተመስጦን ክትከታተልዋ ብኽብሪ ዕድም። ሽኩይ ሽኳ፣ ሽኩ ሽኳ። ክቡራት ተዓዘብቲ፣ ኣፍቀርቲ ፊልም፣ እዛ ሽኩ ሽኳ ትብል ኣርእስቲ ብሓደ ውልዶ ያዕቆብ ጃክ ዝፈረየት ትርእይወን ዘለኹም ደወል ሙቡዝ። ኮይና ጫዕ ኣቢላትካ። እዚ ጥራይ ድቋ ብሕጂ ኣሎ። ዋ። ኣንታ እዚ ፍቕርሲ ካብ ትኽብቲ ክትሓቶስ ጎቦ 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 ገርካ እባ ኣድክመካ። ዝገብራ ነገራት፣ እቲ ዝበዝሕ ፊልምታትና ክሳብ ሕጂ ዘሎ ማለት እዩ ኣብ ዩቲዩብ እዩ ዝጸዓን። ሕጂ ዩቲዩብ ከኣ ከምቲ ኩሉ ግዜ ንብሎ ማለት እዩ እቲ ናይ መወዳእታ ኣማራጺ እዩ ክኸውን ዘለዎ። መጀመርያ ኣብ ሲነማታት ክረአ ኣለዎ፣ ብድሕሪኡ ኣብ ኦንላይን ሲነማ ክረአ ኣለዎ። ሕጂ ናይ መወዳእታ ኣማራጺ ስለ ዝኾነ ነቲ ስነ ጥበባዊ ከኣ እቲ ዝድለ ኣታዊ ኣይረክብን ኣሎ ማለት እዩ። እቲ ዝድለ ኣታዊ እንተ ደይረኺቡ ከኣኒ ብኡ መንጽር ከኣ እቲ ፊልምታት ቁሩብ ድኽም ድበለ ይኸውን ማለት እዩ። መጠንቲ ድወጾ ባጀት እዩ ፊልም ክጽብቕን ክሓምቕን ድኽእል። ሕጂ ኣብኡ ተራእዩ እንድሕር የዕጋቢ ውጽኢት ተረኺብዎ ንዓና ጠቓሚ ክኸውን ስለ ዝኽእል የዕጋቢ እዩ ይብል ኣነ። ኦኬ፣ ደወል ሙቪ ካብ ዩቲዩብ እንታይ ፍልይ ዘብላ? ብልክዕ ፍልልይ ኣለዎ ድዩ? እወ፣ ፍልልይ ክህልዎ እዩ። ሕጂ እቲ ፍልልይ ከም ዝህልዎ ዝገብር ነገር መጀመርያ እቲ ተዓዛቢና ማለት እዩ። ብተገዳስነት ኣብኡ ኣትዩ ማለትሲ እቲ ኣብኣ ትኽፈል ነገራት ኣዝዩ ብዙሕ ኣይኮነን እቲ ክፍሊት፣ ብንእሽተይ ነገር እዩ። ንዓና ግን ተዋህሊሉ መጺኡ ካብቲ ብምሉእ ህዝቢ ዓቢ ዓወት ከምጻልና ስለ ዝኽእል፣ ኣብ ዩቲዩብ ከኣ ከምቲ ኩሉ ግዜ ንብሎ ብናጻ ስለ ዝረአ ፍልልይ ክህልዎ ይኽእል እዩ። ሕጂ እቲ ነታ ደወል ከም ትዓቢ ዝገብራ እቲ ኣብኡ ዘሎ ኦድየንስ ናህና ብተገዳስነት እንተሪእና፣ ብኡ መንጽር ከኣ እቲ ፊልምታት ናትና ይዓቢ። ካብዚ ዘሎ ንላዕሊ ከኣ ከነፍሪ ከኣ ስለ ንኽእል ጠቓሚ እዩ ይብሎ። እቲ ጠቓሚ ዝገብሮ ነገራት ግን ኣብቲ ኦድየንስ እዩ ዝምርኮስ ማለት እዩ። እቲ ጠቓሚ ዝገብሮ ነገራት ከኣ ካብ ደወል ሙቪስ እቲ ዝርከብ ብምሉእ ኣታዊ ትኽ ኢሉ ናብቲ ስነ ጥበባዊ እዩ ዝመጽእ። ሕጂ ብመንጽር እቲ ብዝሒ ዝረኣዮ ናብቲ ኣርቲስት ስለ ዝመጽእ ይውሓድ ኣይብዛሕ ከኣ መጠን እቲ ብቕዓት እቲ ፊልም ናብኡ ስለ ዝመጽእ የዕጋቢ ክኸውን ይኽእል እዩ። ሕጂ መጠን ዝሰራሕክያ ፊልም ከኣ ትረክብ ማለት እዩ። ብኸምኡ የዕጋቢ። ጸጉራ ዘው ከተብሎ ከላ ድያ ግልብጥ ኢላ መጽያ እሞ ክትብል ከላሲ እንታይ ድወጻ እስኪ? ሓቲትካያ ንፍቕርስ ሓራይ በለትካ፣ ብድሕሪኡ ኸ? ክወልደካ ክሰብ ዘላ እያ ደሎ ኣለኹ። እሞ ኣይትሕሰቦ፣ ኣይትሕሰቦ። እሞ እንታይ ክንገብር ደሊኻና? ወድነትና ንህልካ ኣብዚ ቆም ድዩ ሓሪሩ? ተዓጀውጀው ገዲፍካ ቁም ነገር ተዛረብ። ኣይፈትወክን እየ፣ ኣይምርዓወክን እየ። ጠኒሰ ኣለኹ ኣክበኒ። መጀመርያ እዛ ፊልሚ ብዙሕ ጻዕርታት እዩ ተኻይድላ። ከምዚ ብዙሕ ባጀት እዩ ወፂላ። መዓኮርና ጉዕ በርበረ ወቲፍና ኢና ዳርጋ ሰሪሕናያ እንተበልናስ ምግናን ኣይኮነን። ፕላስ ኣብ ሰለስተ ቦታታት እያ ተሰሪሓ፣ ኣብ ኣስመራ፣ ኣብ ዓዲ፣ ኣብ በረኻ ኸዓ፣ ኣብ ፍልፍል ሰሎምና። እዚ ናይዚ ሕጂ ብዙሕ ወፃኢታት ነይሩ። ፕላስ ኣስታት 46፣ 48 ዝኾኑ ተዋሳእቲ ነይሮማ። ብጣዕሚ ብዝሒ ተዋሳእቲ ዘለዎ ባጀት ዝፈሰሳ ስለ ዝኾነ ኣብቲ ዩቲዩብ ቁሩብ ክመልሰልና ኣይከኣለን። እዚ ሓድሽ ዌብሳይት ከኣ ኣታዊ ንዓና ምዃኑ ከበስረኩም ይፈቱ። እቲ ዘሕጉሰካ ነገር ወይ ንዓኹም እቲ ዘሕጉሰኩም ነገር ከኣ ከምቲ ቅድሚ ሕጂ ኩሉ ግዜ ተሓምሉ፣ ኣታዊ ንኣርቲስት ክኸውን ኣለዎ፣ ኣታዊ ነቲ ኣፍራይ ክኸውን ኣለዎ ትብሎ፣ እቲ ኣታዊታት ኩሉ ነቲ ኣርቲስቲ ወይ ነቲ ኣፍራይ ማለት እዩ። ብኸምኡ መንገዲ ኢና ኸዓ ኣብዛ ዌብሳይት ወይ ኣብዛ ደወል ሙቪስ ትብል ክንጽዕና ወይ ከነብላ ደሪኽና ማለት እዩ። ሰላም ክቡራት ተኸታተልቲ፣ ኣብ ዘለኹምዎ ሰላምን ጥዕናን ንዓኹም ይኹን። ሕጂ ድማ ከም ትሪእዋ ዘለኹም ሽኩሽኳ ዘርእስታ ሓዳሽ ተኸታታሊት ፊልም፣ ዓባይ ዝኾነ ስራሕ እዞም መሳርሕተይ ዝሰርሕዋ ናባኹም ክትቀርብ እያ። ኣዝዩ ብዙሕ ድኻም ዝሓለፋ፣ ብዙሕ ጻዕሪ፣ ብዙሓት ተዋሳእቲ፣ ብባጀት እውን ከምኡ። ብሓፈሻ ብዙሕ ጻዕሪ ዝሓለፋ ስራሕ እያ። ኣነ ከም ስነ ጥበባዊት ሸዊት ማለት እዩ፣ ክትርእይዋ ይጋብዘኩም። ኣዝያ ጽብቕቲ ስራሕ እያ። ወይዚ ርኹስ! ብኸማይ ኮይኑ ኸማን ሸሕ ኢሉ። ክንደይ ተመሸጀ እሞ፣ ከምዚ ዓይነት ኣመሳጅጃ ተመሸጀ ኣይፈልጥን። እሞ ንኽልቴኽን የንቀሳቕሰክን እዩ ነይሩ ዳኣ ደይትብለኒ? እዎ። ወያኔ፣ ወያኔ ዝሃንፈልይ። ምከነ ናይ ዛንታ እውን ኣብ ሰለስተ ቦታታት እዩ። ማለት በረኻ፣ ከተማ፣ ዓዲ እዩ። ድኻሙን ጻዕሩን ይርድኣካ እዩ። ማዕረ ክንድዚ ዝርግሐ ዛንታ ዘለዋ ፊልም ምስ ብዝሒ ተዋሳእቲ ብዓይኒ ባጀት ክረአ እንከሎ ከመይ ተኻኢሉ? ብጣዕሚ ከቢድ እዩ። ብጣዕሚ ከቢድ። ከምዚ ዋጋ ዘኽፈለልና ስራሕ እዩ። ሕጂ ኣብ ዝኾንካ ተወዲኡ ክትሪኦ ከለኻ ብጣዕሚ የሕጉሰካ። ኣብ ኣሰራርሕኡ ይትበል ክሳብ ጽሒፍካ ኣብ ትሬን፣ ኣብ ኤዲቲን፣ ኣብ ኩሉ ዝነበረ ከምዚ ሃይ ባጀት እዩ። ፕላስ እቲ ስራሕ ኣድካሚ ነይሩ። ከምቲ ኣቐዲመ ዝበልኩኹም ብዙሓት ተዋሳእቲ ነይሮም። ኣብቲ ምወላ ከዓ እንደ ኣይደን ከጂ ክዝክሮ ኣይደልን እየ። ክሳብ ብዙሕ ተለቂሕካ ካብቲ ኣምፂኻ፣ ካብቲ ኣምፂኻ ክስራሕ ስለ ዘለዎ፣ እቲ ፊልም ኣብ ህዝቢ ክቐርብ ስለ ዘለዎ፣ ካብ ብዙሕ ኣምፂና ኢና። ብጣዕሚ ኣብ ባጀት ዝዛረብ የብለይኒ፣ ምክንያቱ ክዝክሮ ኣይደልን እየ። ብዝኾነ ንዓኹም ኣሚንና ኢና ሰሪሕናያ እዛ ፊልም። ክትርእዩልና፣ ከተተባብዑና ከዓ ብትሕትና ይሓትት ማለት እዩ። ሻባላላ በሃል ኢንተርናሽናል ጠንቋሊ። የለን። ሞሽቱ ጥራይ ከይትብለኒ። ወዲ የመን መይቱ ደኣ ወዲ የመን ክድቅስ። ካብዚኣ ዋላ ሓደ፣ ዋላ ሓደ ሰብ ክወፅእ የለን። ደም ብደም እዩ ዝድቅስ። ከምኡ ፈሊጥናስ ኩላትና ጎጉድጓድና ካዒትና ኢና። እምበር ዶ ቀልቢ ኣለኩም እዩ? ሃይ ዝበል መንግስቲ። ኣንተ ንሕን ደረገ። ዝበል ኣሕዋት። እንታይ ወሪድኪ? ወደይ የብላዕ ይስተ ዓዲ ውዒል ጌርኩም ሓማሺሽኩምሲ ብኹም ተጻርሩ ኣለኹም። እንታይ ተካል ዘበን እዩ ወደይ ወላዲ ዘይስምዓሉ? ተወዲኣ ተሳኢላ ኤዲት ኩሉ ከምዚ ተቐሪበ እያ ደላ ናባኹም ማለት እዩ። ንተዓዘብቲ ተኸታትሎም ደሊ። እዎ፣ ተዓዘብትና ኩሉ ግዜ ምስ ተተባብዑና እዮም። ኣብ መብዛሕትኡ ኮመንቲ ኣብ ፊልምታትና ንሪኦ ከዓ እቲ ኣታዊታት ንዓኹም ክኸውን ኣሎ፣ ናባኹም ተዝኸውን እዮም ዝብሉ። ሕጂ ብዚ መንገዲ ዌብሳይት ተጀሚሩ ኣሎ ኣብ ደወል ሙቪስ። እቲ ኣታዊታት ናብቲ ኣርቲስት እዩ፣ በቲ ናትካ ኣካውንት እዩ ድመፀካ። እቲ ውደሎ ኣታዊታት ናብ ናትካ ባንኪ ወይ ናብ ናትካ ኣካውንት እዩ ድመፀካ። እቲ ፍሉይ ነገሩ እዚ እዩ። ኣሆብ ተዓዘብትና ከዓ እቲ ባጀት ድወፆ ስራሕ በቲ ዓቕሚ ኣብኡ ደሎ ከተባብዑና ክርእዩልና፣ ናብ ኩሉ ክትባፃሕ እውን ሸር እንዳበሉ ክሕግዙና ተስፋ ይገብር። እወ፣ ክብ ከብሎ እዩ። ከምቲ ተኣሳሰርቲ እንድየን እተን ሕቶታት፣ ብተገዳስነት ህዝቢ ኣብኡ ኣትዩ እንተርእይዎ፣ ብደይ ቀልዓለም ኣብ ሓፂር ግዜ ዋላ ኣብዚ ዓመት እዚ ለውጢ ከምፃልና ይኽእል እዩ። ንሕና ከዓ መጠን እቲ ንሰርሖ ነበርና ካብኡ ንላዕሊ ዕብየት ከዓ ነቲ ህዝብና ሒዝናሉ ክንቀርብ ንኽእል ኢና። ሕጂ ተመላላእቲ ስለ ዝኾንና ካብታ ደላትኩም ዓቕምኩም ተገዲስኩም ኣብኣ እንተሪኢኹምልና የዕጋቢ ስራሓት ሒዝናልኩም ክንመፅእ ስለ ንኽእል፣ ከምቲ ኩሉ ግዜ ከዓ ሞራል ትቡና ንስኹም ካብ ጎድና ኣይትፈለዩ ይብል ማለት እዩ። ልዕሊ ኩሉ ከዓ እዛ ስራሕ እዚኣ ብዙሕ ፃዕሪ ዝሓተተት፣ ኣብ ውሽጢ ከተማ ካብ ኣስመራ እውን ውፅእ ኢላ ኣብ ብዙሕ ቦታታት ዝተሳእለት ስለ ዝኾነት፣ እቲ ደራሲ ፍረ ፃዕሩ ንኽረክብ ኩላትኩም በዚኣ ስለ ንጅምር ዘለና ኢደ ኢድካ ኢልኩም ኣብ ዝለዓለ ደረጃ ንምብፃሕ ክትተሓባበሩና ብኽብርን ብትሕትና ንሓትት ማለት እዩ። ካባኹም ንደልዮ ሼር፣ ሳብስክራይብ፣ ኮመንት፣ ላይክ። ወትሩ ምሳኹም ተዓዘብትና። ሄይ፣ ዋ፣ ኣታ ተኸታተልዋ፣ ዋ፣ ተኸታተልዋ። እንኳዕ ደሓን መጻኹም። ሙቪ እዚኣ ክትረኽብዋ ወይ ድማ ነዛ ሲሪስ እዚኣ ክትረኽብዋ እንድሕር ደኣ ደሊኹም፣ ኣብ ኣፕ ስቶር ወይ ፕሌይ ስቶር ኣቲኹም ደወል ሙቪስ ኢልኩም ሰርች ብምግባር ክትርእይዋ ትኽእሉ ኢኹም። ዳውንሎድ ጌርኩም። ኣነ በዛ ነብሰይ መቸም ከምዚ ምሽ ልብኹም ኣውዲቕኩም ክትርእይዋ እየ ዝዕድመኩም። Thank you። መጀመርያ ናብ ኣፕ ስቶር ወይ ጉግል ፕሌይ ስቶር ብምኻድ ደወል ሙቪስ ኢልና ንጽሕፍ። ካብኡ ዳውንሎድ ንገብራ። ብድሕሪኡ ነታ ኣፕ ንኸፍታ እሞ ቁጽሪ ቴሌፎንና ወይ ኢሜይልና ሂብና ብቐሊሉ ንኣቱ። ውሽጢ ምስ ኣተና ኸኣ ነታ ዝደለናያ ፊልም መሪጽና ክንርኢ ንኽእል ማለት እዩ። ገፋሕ ስራሕ እያ ክብላ ይኽእል ኣነ ማለት እዩ። ነዊሕ ከባቢ 6 ወርሒ ዝወሰደልና ኣብ ግዜ ስእሊ ማለት እዩ ኢና ስኢልና ማለት እዩ። ተጸበየኒ፣ ንብረት ኣሬንጅ ገይረ ሽሽ ከብለካ እየ። ዝተፈተንኩላሲ መለደት ዶ? ኣንታ ሕሙም ዲኻ? ሕጂስ ከኣ ካብ ጓል ሕድርትና ክትወልድ? ወይለከይ። ኣንታ? እንታይ መለኒ? ምፈተንኩላ። ኣታ ከመይ ዳ ትብርሃኒ ስጋ ወልዳይ? ንስኻ ከሞ ትብልሃ ዶ? ቁንጫ ትብልሃ ዶ ንስኻ ኸ? ፍትና፣ እንታይ ጸገም ኣለዎ? ኣብዚ ናይ ኦንላይን ሲነማ ፕሮጀክት ወይ ድማ ናብኡ ዓይነት መንገዲ ከእትወና ዘገደደና ምኽንያት ኢለ ዝሓስቦ ማለት እዩ። ኣዝዩ ጽቡቕ እዩ። ምኽንያቱ ካብቲ ናይ ዩቲዩብ ኣሰራርሓ ፍልይ ዝበለ እዩ። እቲ ኣልጎሪዝም ናይ ዩቲዩብ ኣሰራርሓ ነቲ ስነ ጥበባዊ ዘየተባብዕ እዩ ወይ ካልእ እዩ። ሙቪታት ክትጽዕነሉ ወይ ገለ ዘተባብዓካ ኣይኮነን ወይ ካልእ ስነ ጥበባዊ ፍርያት። ምኽንያቱ እዚ ስራሕ እዚ ከቢድ ስራሕ እዩ። ብባጀት ክትብሎ ትኽእል፣ ብሓሳብ፣ ብጉልበት፣ ብኣዝዩ ዝተፈላለየ ምኽንያት ጥዋዕዋዕ ኢልካ ኢኻ ትሰርሖ። ሶ ነቲ ስኻ ትሰርሖ መኽሰብ ሒዝልካ ክመጽእ ወይ ከዓ ነቲ ስኻ ደውጻኻዮ ክመልሰልካ እንድሕር ደኣ ኮይኑ ካብ ከም በዓል ዩቲዩብ ዝኣመሰሉ ፕላትፎርምታት ተኣሊኻ ካልእ ዓይነት መንገዲ ክድለ እዩ ነይርዎ። ነዊሕ ግዜ ድማ ኣብቲ ናይ ዩቲዩብ ስራሓት እዩ እዚ ኩሉ ስነ ጥበባዊ ክሰርሕ ጸኒሑ። ኣነ ክሪኦ እንከለኹ ካብቲ ኣነ ዘርከብኩሉ ግዜ ኣትሒዘ ድማ የዕናዊ እየ ክብሎ ዝኽእል። ነቲ ኣርት እውን ዘተባብዕ ኣይኮነን። ሶ ኩሉ ሕብረተሰብ ክፈልጦ ዘለዎ ወይ ከዓ ተኸታታሊ ፊልም ብፍላይ ወይ እቲ ስነ ጥበባዊ ስራሓት ብሓፈሻ ክከታተል ዝደሊ ሰብ ናብ ከምዚ ኦንላይን ሲነማ ዓይነት መንገድታት ከይዱ ከፊሉ ክሪኦ ኣለዎ። ምኽንያቱ ሓደ ሰብ ንኾንቱ ዝፅዕር ሰብ የለን መስለኒ። ሰሪሑ ዝግብኦ ክኸፍል፣ ህይወቱ ከዕሪ ይደሊ እዩ። ሶ ኣብዚ ግዜ እዚ ድማ ፊልም ወይ ከዓ እቲ ናይ ስነ ጥበብ ፕሮጀክት ባጀት ማለት ምዃኑ እዚ ክንረዳዳኣሉ ዘለና እዩ። ኣብ ንኩሉ ሰብ ማለት እዩ፣ ብዘይካ ስነ ጥበባዊ ኩሉ ነዚ ስራሕ ዝዕዘብ ብቐረባ ባጀት ምዃኑ ክፈልጥ ክኽእል ኣለዎ። ሶ ሰላም ሰላም፣ ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ፣ ብፍላይ ድማ ተኸታተልተይ፣ ኣድነቕተይ፣ ከመይ ኣለኹም? ፊልም ሽኩሽኳ ኣዝያ ጽብቕቲ ስራሕ እያ። ካብተን ደስ ኢለን ዝሰራሕኩወን ፊልም እያ። ካልኣይ ኣብ ፈጠራዊ ተመርኪሳ ስለ ዝተሰርሐት ከዓ ደስ ትብለኒ። ንወደይ ከመርዕወኪ እየ እባ፣ መብጽእዎ። ንወደይ ከመርዕወኪ እየ፣ መብጽዓ ኣለኒ ምስ ኣቦኺ እንዳበልካ፣ ቁሩጽን ዘይቁሩጽን ኣቕሪጽካ፣ መንገብገበይ ሴርካ። ዓኽባይ ኣነ። ንተዓዘብትና ክብሎም ዝደሊ፣ ከምቲ ንሕና ከይተሓለልና ዝሰራሕናዮ፣ ንስኹም ድማ ብናትኩም ደገፍ፣ ብናትኩም ርእይቶ ስለ ንዓቢ፣ ሕጂ ኸዓ ከም ቀደምኩም ክትድግፉና እየ ዝደሊ። ተዓዘብትና ኸዓ ኣብ ኣፕ ስቶር ወይ ፕሌይ ስቶር ብምእታው ደወል ሙቪስ ኢልኩም ሰርች ጌርኩም ዳውንሎድ ብምግባር ፊልም ሽኩሽኳ ክትዕዘብዋ ትኽእሉ ኢኹም። ብዝኾነ ክቡራት ተዓዘብትና፣ እዛ ፊልሚ ናይ ግድን ናይ ግድን ረኣይዋ። ከምቲ ልሙድ ደገፍኩም ኣይፈለየና። ቻው። ሳዊ መዳናገሪ ኾንካ። ኣቲ ስቕ በሊ፣ ጠልሓ ኣይትብልኒ ኢኺ። እንታይ እሞ ብሓይሊ ዲኺ ክትጠልሕኒ? እቲ ድርሰት ዝነበረን ኣብ ክውንነት ኣብ ዳይሬክቲ ምስ መፀን ብጣዕሚ በዳሂ ነይሩ። ብፍላይ እቲ ኣብቲ ናይ ኩናት ዝነበረ ሰቲን ዝስራሕ ዝነበረ ብጣዕሚ ኣህላኽን ኣድካሚን ነይሩ። ብፍላይ ኣብቲ ብዙሓት እንስሳታት ዝነበርዎ ነብሪ፣ ዝብኢ፣ ኣትማን ገለ ብሓፈሻ ብዙሕ ብዙሕ በዳሂ ነይሩ። ምስቲ ወላድናቶም ካራክተራት ከ ፈራሓት ኢና ነርና። ብፍላይ ነብሪ ተሪእና በቃ የለን፣ በቃ ድስእል ሰብ የለን፣ ኩሉ ሰብ እዩ ጠጠው ድብል። እዚ በዳህነቱ ነይርዎ። ፕላስ ኣብቲ ካሜራማን ብምሉኦም ሃንደበት ብሰለስቲኦም ካሜራማን እግሮም ሓቢጡ፣ ብጣዕሚ ንክስእሉ ወይ ንክሰርሑ ሲ ብጣዕሚ ኣፀጋሚ ነይሩ። ብፍላይ ነብሪ ማለት እዩ። ቴንክ ዩ፣ ኣተባብዑና። ካብዚ ድበልፅ ፊልሚ ሒዞምልኩም ክመፁ እዮም መሳርሕተይ። ኣነ ጥራሕ ኣይኮንኩን ኣብዛ ደወል ሙቪስ ክመፅእ፣ ብዙሓት ኣርቲስቲ ወይ ከምኡ እውን ደርፊ ሒዞም ክመፁ እዮም። ደወል ኔትወርክ ክልተ ኣፕሊኬሽናት ንስራሕ ቀሪብልና ይርከብ። ደወል ሚውዚክ ናይ ደርፊ ኣፕሊኬሽን ክኸውን ከሎ፣ ደወል ሙቪስ ከኣ ናይ ፊልም ኣፕሊኬሽን እዩ። ኣብ ክልቲኡ ኣብ ደርፍን ኣብ ሙቭን ተቀዛዝየኩም እያ ማለት እዩ። ንስኹም ከዓ እንዳጠወቅኩም ኣቀዛዚና። ከምቲ ዝበልኩኹም ኣታዊታት ንዓና እዩ። እወ፣ ክብ ከብሎ እዩ። ከምቲ ተኣሳሰርቲ እንድየን እተን ሕቶታት፣ ብተገዳስነት ህዝቢ ኣብኡ ኣትዩ እንተርእይዎ፣ ብደይ ቀልዓለም ኣብ ሓጺር ግዜ፣ ዋላ ኣብዚ ዓመት እዚ ለውጢ ከምጻልና ይኽእል እዩ። ንሕና ከኣ መጠን እቲ ንሰርሖ ነበርና፣ ካብኡ ንላዕሊ ዕብየት ከኣ ነቲ ህዝብና ሒዝናሉ ክንቀርብ ንኽእል ኢና። ሕጂ ተመላላእቲ ስለ ዝኾንና፣ ካብታ ደላትኩም ዓቕምኹም ተገዲስኩም ኣብኣ እንተሪኢኹምልና፣ የዕጋቢ ስርሓት ሒዝናልኩም ክንመጽእ ስለ ንኽእል፣ ከምቲ ኩሉ ግዜ ከኣ ሞራል ትቡና ንስኹም፣ ካብ ጎድና ኣይትፈለዩ ይብል ማለት እዩ። ልዕሊ ኩሉ ከኣ እዛ ስራሕ እዚኣ ብዙሕ ጻዕሪ ዝሓተተት፣ ኣብ ውሽጢ ከተማ፣ ካብ ኣስመራ እውን ውጽእ ኢላ ኣብ ብዙሕ ቦታታት ዝተሳእለት ስለ ዝኾነት፣ እቲ ደራሲ ፍረ ጻዕሩ ንኽረክብ ኩላትኩም በዚኣ ስለ ንጅምር ዘለና፣ ኢደ ኢድካ ኢልኩም ኣብ ዝለዓለ ደረጃ ንምብጻሕ ክትተሓባበሩና ብኽብርን ብትሕትናን ንሓትት ማለት እዩ። ሓወይ ማዕረይ። ዋ፣ ቀስ በሊ። ዋ። ዋ። ኣዶ፣ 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 ኣንቲ እንታይ እዚ ደረቱ ዝሓለፈ ምስዓም? ዋ፣ ነዚ ምስዓም ካብ ምንታይ ተበገሰ እዩ? ስማዕ፣ ባዕልኻ ዘፍረኻዮስ ኣይትፈልጦን ኣርእስቱ? ዋ፣ ሽኩሽኳ። ኦ፣ ሽኩሽኳ። ሽኩሽኳ። ብራቮ፣ ሰላም በለኒ። ኣበይ እያ ትርከብ? ዋጭን፣ እንዳ ክንደይ ኮሸምሸም ኢሉ። ኣብዛ ደወል ሙቭስ ኣብ ኣፕ ስቶር ኤንድ ፕሌይ ስቶር ኣቲኹም፣ ደወል ሙቭስ ኢልኩም ዳውንሎድ ብምግባር ክትርእይዋ ትኽእሉ ኢኹም። በጃኻ ጽፍፍ ኣብሎ ትዘራረበኻ እስኪ። ዋይ፣ ተምሃራ ካምፓስ ተማሂረ እንዳበልካስ ደወል ሙቭስ ዳውንሎድ ብምግባር ኣፕ ስቶር፣ ፕሌይ ስቶር ኢልኩም ዳውንሎድ ብምግባር ክትርእይዋ ትኽእሉ ኢኹም። ትኽእሉ ኢኹም። እንታይ ኾነ? ዋ፣ ኣንታ ኣዲ፣ እንታይ ኾንካ ኢኻ ሸለብ ገለብ ትብል ዘለኻ? ኣይኮነን፣ ኣፍሪኻዮ ዶ ባዕልኻ ዶ? ኣብዛ ፊልም ክንደይ ግዜ ኣሪሙና፣ ኣቦይ ኮይኑ ኣይኮነን፣ ደሓን፣ ደሓን። ኣብዛ ደወል ሙቭስ ዳውንሎድ ብምግባር ኣፕ ስቶር፣ ፕሌይ ስቶር ዳውንሎድ ብምግባር ኣብኣ ኣቲኹም ክትርእይዋ ትኽእሉ ኢኹም። ጽቡቕ፣ ርእይዋ ተዓዘብትና። እወ። ንስኻ ኸኣ እንድሕር ዘይርድኣካ ኮይኑ፣ ድነን እሞ፣ ኣብኡ ኣነ ናተይ ኣብዚ ኣቲኻ፣ ኣብዚ ኣቲኻ ናተይ ዘረባ። ትሪኦ፣ ትሪኦ፣ ስራሕካ ሲ ትሪኦ። ናይ ኣይኮነን፣ ጽናሕ ዳ። ኣቲኻ ሲ ትሪኦ። ደወል ሙቪስ ንነዊሕ እዋን ኣብ መስርሕ ዝጸንሐ ኣፕሊኬሽን ኮይኑ፣ ሕጂ ግን ሰዓቱ ኣኺሉስ ሹክሹካ ዘርእስታ ሓዳሽ ተኸታታሊት ፊልሚ ሒዝልና ደበኽ ኢሉ ኣሎ። ክልተ ጸጉሪ ኣብቂልክንስ ከምኡ ክትብላ? ኣይትወርጽጽለይ። ኣንቲ ሰበይቲ፣ ኣየናይ ሸይጣን ሰሪርኪ? ዝፈልጦ የብለይን። እቲ እኩይ ድዩ? ንሱ እዩ። ንኹለን ዕጥቀን ዓጢቐን ድሉዋት ከም ዝኾና ግበሪ። ኣብሽሪ። ወይ ዝበለትካ ትገብረላ፣ ወይ ህይወትካ ትሓልፍ። ኣብ ኣይፎን ይኹን ኣንድሮይድ ደወል ሙቪስ ኢልኩም ዳውንሎድ ግበርዋ።